ሰላም ኣሕዋት፣ ኣብ ናይ ሎማዓንቲ ቪድዮ ናብ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ቁሩብ ደንጊጻ ስትምለስ ደኾን ይብል ይሓስብ ነይረ። ዳንኤል ተፈቲሑ ኣብ ኣስመራ። ኣይ ናይታ ዳንኤል ንገርና እንዶኒ። ዳንኤል ትጸሊም ድዩ? ትጸሊም። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። ሶይሳን ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ክንመሃር፣ ኣብዚ ማሕበራዊ ሚድያ ሓድሽ ዘለዎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታና ግን ነሻ ነዛ ሓድሽ ዲኹም? ንምንታይ እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንርስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ ቅድሚ ቪድዮና ምጅማርና ክነግረኩም፣ ሕዚ ማይ እናሰተኹ ኣብዚኣ ፌሳትን ማይ እዚኣ ካልእ ነገር ከይትመስለኩም ናብኣ ከይትርእዩ ኢለ። እሺ፣ ናብኣ ይረእዩ። ኣብ መጀመር ቪድዮና ይኾነና፣ እስብ እዚኣ ንጀምር። ኣሕዋት፣ ናይ ሎሚ ቆልዑ እኮ እንታይ እዩ ተገይርሎም ኣይፈልጥን ኣነ። ኣብ ካሊእ እዮም ዘለዉ። ማለት AI እዩ ገለ ክትብሉ ትኽእሉ፣ ኣይኮነን። ኣይኮነን። እሺ፣ ሕዚ ስኡ ኢልና ቻሌንጅ ንገብር ኢና። ኣብዛ ኣካውንት ትጽሕፈልኩም፣ ናብኣ ቅርሺ ኣእቲኹም፣ ንዛ ዝረእኹማ ሚጣ ጫማ ንግዘአላ ስእልኩም። እሺ? እሺ ኣሕዋት፣ እስካብ ዝምቕጻል ድማ ትማሊ ኣይሾ ስፒድ ኩላትና ከም ዝረኣናዮ ናብ ኢትዮጵያ መጺኡ ናፍቲ ናፍቲ እናበለ ነይሩ። ኣብ መንጎ ግን ትግርኛ ሳዕስዒት ወነ መጺኣ ነይራ። ኣብ ማእከል እስቲ ንርኣ። እሺ፣ ሓዝ ቪድዮ ዝረኣናዮ ይመቹ እየ። ማለት ሓድሽ ኣይመስልን። ንስዕስዒት ብደንቢ ይሳዕስዕዎ። ብምቕጻል ናይ ትማሊ ዝነበረ ስትሪም፣ ናይ ላይቭ ስትሪም ናይ ኣይሾ ስፒድ ዘይረኣኹም ሰባት ሃሊኹም ኣቲኹም ርእይዎ። ኣይትድቅሱን ኢኹም። ብሰሓቕ ፍልሕ ኢኹም ክትብሉ እመኑኒ፣ ኣቲኹም ርእይዎ። እሺ፣ ኣሕዋት፣ ኣውሳይዶና ኣሎ። እንታይ መርኣናዮ ስፒድ ኣብ ኤርትራ? እሺ። ስፒድ ኤርትራ ክኣትዮ ተዝብለናስ እንታይ መርኣናዮ? ኣብ ኮመንት። ዕላቕን ኣቀባብላ ስፒድ ኣብ ኢትዮጵያ። ከም ዝረኣኹሞ ኢትዮጵያውያን ንስፒድ በቲ ዝሓየለ መልክዑ ተቐቢሎሞ። ስለምንታይ እዚ? ሎሚ ኣብዚ ዘበነ ኢንተርነት፣ ዘበነ ቴክኖሎጂ፣ ኣብ ከምዚ ኣጋጣሚታት ዘለካ ኢኻ ተርኢ፣ ባህልኻ ተርኢ፣ ብጣዕሚ ዓብዪ ቻንስ እዩ። መንእሰያት ከኣ ይዓብዩ፣ ምስ ዓበይቲ ክራኸቡ ከለዉ ምስ ዓለም ይላለዩ ኣለዉ። ብኻልእ ኣዘራርባ፣ ኩሉ ነገር ምድላዋቶም ኣጻፊፎም፣ ኩሉ ፕሮግራም ኣዳልዮሞ ስለ ዝጸንሑ፣ ኣብ ኢትዮጵያ ስፒድ ጋዝ ወሲኽላ ብጣዕሚ ብዝሓየለ መልክዑ። ብሕጽር ዝበለ ስፒድ ዓለም ሙሉእ ስለ ትፈልጦ፣ እስኻ ምስ ስፒድ ሎሚ ክትሰኣል ወይ ምስ ስፒድ ዝኾነ ነገር ባህልኻ ከተርእዮ ዓለም ሙሉእ ናባኻ እያ ትርእየካ ደላ። እዚ ማለት ከኣ ዓቢ ረብሓ እዩ። ንመንእሰያት ከኣ ብዓብዩ እዚ ዓቢ ኣፍደገ ምዕባለ ንምስ ዓለም ደራኽብ እዩ። እዚ ቻንስ እዚ ቀሊል እዩ ድመስለኩም? እቲ ዝዓበየ ቻንስ እዚ ከምዚ ዓይነታት ክኽፈት ከሎ ምስ ዓለም ደራኽበካ ኣዝዩ፣ ኣዝዩ፣ ኣዝዩ ዓቢ ነገር እዩ። መንእሰይ ንሃገር ንኹሉ እዩ እዚ ኣገዳሲ። ተዳልዮም እዮም ጸኒሖም። በዓል ኣዶናይ ብምልኦም እቶም ኣለዉ ዝበሃሉ ተዳልዮም ብዝሓየለ መልክዑ ተቐቢሎሞ። ኣነ ኢትዮጵያውያን መንእሰያት ብጣዕሚ ኣድኒቐዮም፣ ብፍላይ ቲክቶከራት ብጣዕሚ በቲ ዝሓየለ መልክዑ ንኣይሾው ስፒድ ተቐቢሎሞ። እሺ ኣሕዋት፣ ኣውሳይዶና ኣሎ። ንሓደ ሰሙን ሽኮር ተቋሪጽኩም እንታይ ይፍጠር? እሺ። ጋይስ፣ ከም ሕብረተሰብ ሲ ብብዝሒ ሻሂ፣ ቡን ወዘተ ነዘውትር ኢና። ኣታ ዓራተይ ድዩ ዘይተነጸፈ? ዋይ። ሓንቲ ሰሙን ሽኮር ተዘይዘውቲርና ኣብ ነብስና እንታይ ፍልልይ ክንርኢ ንኽእል? እቲ ቀዳማይ፣ ድሌት ናይ ሽኮር እንዳወሓደ ክኸይድ እዩ። እሱ ድማ it's because ብብዝሒ ሽኮር ተዘውትር ተኾይንካ፣ ሆርሞን ኣሎ ውሽጥኻ፣ ነቲ ብላድ ሹገር ናትካ ይውሕዶ እሞ ሽኮር መመሊስካ ከም ትደሊ ይገብረካ። ተዘይተዘውትር ኮይንካ ሶ እንዳጸላእካዮ ትመጽእ ኢኻ። ካልኣይ ኣብ ቆርበትካ ምምሕያሻት ክትርኢ ኢኻ። ሙድካ ብጣዕሚ ክመሓየሽ እዩ። ጥሜት ብዙሕ ኣይክስምዐካን እዩ። ከምኡ እውን እቲ ስብሒ ይኹን ፈሳሲ ኣብ ነብስኻ ተዓቑሩ ዘሎ እንዳወሓደ ክኸይድ እዩ። ሶ ሽኮር ኣይተዘውትር። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ። እዚ ሓውና ዝበሎ ሽኮር እንድሕር ዘይትጥቀም ትኾንካ ንረኽቦም ጥቕምታት እዩ ተዛሪቡ። ካብኡ ግን እንታይ ኢሉ? ናይ ምጥማይ ስምዒት ኣይስምዐካን ኢሉ። ኣነ ሽኮር ብዙሕ ኣይጥቀምን እየ ንኣብነት። ካብኡ ግን ኣይጠመየንን ዘሎ። ሕዚ ክጠመየኒ ምእንታን ሽኮር ከብዝሕ ኣለኒ ማለት ድዩ? ዝኾነ ኮይኑ ኣሕዋት ብዝተኻእለኩም ሽኮር ንምቕናስ ፈትኑ። ምኽንያቱ ንግዚኡ ጥዑም፣ ደሓር ዝጎደእካ ተኾይኑ እንታይ ገዲሽኩም? ምቕናስ። እሺ? ሰበይቲ መንደቕ ኣፍሪሳ ብዕዳ ክተእትወና እያ ሰበይቲ ርብቃ ሎሚ። ሰዓት። እዚኣ ዶ ኣለካ? ኣታ ሰብ ኢለ ትራክተር ሒዘ ደይበ ዳ። ቀስ በሊ በጃኺ ኢለኪ። ኦፋ። ቀስ፣ ሰላም። ቀስ። ደሓን ዶ ኣምሲኹም? መስገን። ግርም። ይቕሬታ፣ ንሳ ድያ ክትወዳደር? መን ደኣ ክወዳደር? ዝወዳደር ሰብ ኣይተሎ ኸኣ ድለ ኣብዚኣ ኸኣ ወዳደር። ማለትሲ ብጭቡጥ እሳ ድያ ክትወዳደር? ኣትንክስ ክብል። እወ፣ ኣነ እየ ክወዳደር። እወ። ጽቡቕ፣ እወ። ጽቡቕ። እወ። እሞ ተዳሊኺ ዲኺ? ኣታ ተዳልየ ዓመት ሙሉእ እንታይ ዘረባ ንላዕሊ ተዳልየ መፅየ ኣለኹ። ዓመት ሙሉእ ተዳልየ እብለካ ኣለኹ። ሓራይ ቅድሚ ዓሚ፣ ዓሚ፣ ህውኽ እሞ ይትበል ዓሚ፣ ዲግዲጊት ገይረ 8 ሜትሮ ዲግዲጊት ኸውን ዳርጋ መፅዓን ሙሉእ እዩ። ጥምጥም እየ ሓግየያ። ዲግዲጊትና ተወዲኡ፣ ናይ ጎረቤት ዲግዲጊት፣ ናይ ገዛውቲ ዲግዲጊት፣ ናይ ኩሉ ዓዲ ሙሉእ ዲግዲጊት ጠምጢመያ እየ። ቁሩብ ኣጸቢቓ እኳ ኣይቀጠነትን እምበር ርብቃ። ሞዴሊንግ ግዳ ትወዳደር። እወ። እዚኣ ሞዴሊንግ እያ ትወዳደር ነይርዋ። እንታይ ድዩ እቲ ዲግዲጊትከ? መእሰር ድዩ እኒሀ መዓንጣ መቕጠኒ? ገመድ እዩ ዝኸውን። በስመ ኣብ። ናይ ዓዲ ሙሉእ እወ። እዛ ምልእቲ ግራት ዓቂንካ ኣይትውዳእን ከዚ። ዓቂንካ ኣይትውዳእን። ደሓን ኣቦ፣ ቦታኹም ሓዙ። እወ፣ ሕጂ በቃ ብዛዕባ ቅርጺ ትጠራጠር። ንርብቃ ብዛዕባ ቅርጺ ኣይትጠራጠር፣ ተደሪፍላ እዩ። ኧረ። ተደሪፍላ እዩ ርብቃ። እዋ፣ ይደረፈላ እሞ ንሕና ናብ መደብና ባኽና ሓዝ። ኣቤት ኮዳዕ፣ ኮዳዕ፣ ሳናስ ካርባኣነ። ኣቤት ሸነን መነነ፣ ርብቃ ንምሓዛኣነ። ኣቤት ጦቋዕ፣ ጦቋዕ፣ ኣስናን ማስቲካኣን። ርብቃ ዶ ሓሊፋ ሳን መሓዛኣን። ርብቃ ፍሽር ፍሽር ኣይትበል፣ ፍሽኽታ ምስ ክትወዳደር ከለኻ እዩ። ንእግረ መንገዲ ኮይኑ መወዳእታ ግን ትደርፊ ንመሓዛ እዩ እኒ ይመስለኒ ትደርፊ። ንሳ ንመሓዛ እያ። ዓላምኡ ንመሓዛ ድዩ? ናይ መሓዛ ተቆሪጾምስ ብናይ መሓዛ ዝኾነ ይኹን ኣብኡ እታ መሓዛ ጥራሕ ምስኣ ገይሮሞ። ሚጽ ሚጽ ትብል። ይቕሬታ ኣቦ፣ ረቢሽኩምና። ስቕ ትብሉ። ስቕ። እወ፣ ስቕ ትብሉ። ተዳሊኺ ኣለኺ? ኣታ ተዳልያ ፈትን እንዶ በላ። ርኢና እኮ። ኣየ፣ ኣንታ ተዳልያ እውን። ተዳሊኺ ዲኺ? ዲጄ ክትጅምሪ ትኽእሊ ኢኺ። ጀምሪ፣ ጀምሪ። ጀምሪ፣ ኣራግጻ ሙሉእ ግበርዮ ከምዚ ናይ ጊመል። ሰንኮፍ ኣይትርገጽ በጃኺ። ረይ፣ ረይ። በይ ከርእይዎ። ምራይ ሸፋፊንዋ። ጎበዝ እዮም ግን ሓደ ከምዚ ዓይነት ዓፋን የድልየካ እዩ ውድድር። በተለይ እቶም ደያኑ ጸገም ኣብ ጨረታ ገለ ክህሉ ከሎስ ከምዚ ዝበለ ተዛራባይ ዝገብሮ። ምእንታ እቲ ዝጫረስ ሰብ ልቡ ክጠፍኦ። ልቡ ጠፊእዎ። ዋ። ሽዑ ድሓር ልቦም ጠፊእዎም ሸሞንተ ቁጽሪ ኮይና እያ ትረአዮም። ረኣይ ረኣይ ክብል ተሎ። ሳይኮ እኮ እዩ እኒኤ። ሳይኮ ሲሕክሞም ኣሎ። ዋ፣ ሞዴል ግዲ እያ እኒኣ ናይ ብሓቂ ትብል። ሓደ ነገር እኮ ጽቡቕ እዩ ተተባሂልካ። እወ። ጽቡቕ ኮይኑ እዩ ዝረኣየካ። ረይ፣ ረይ፣ ረይ። ዋ፣ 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 ስማዕ፣ ዋ፣ ዋ። ስማዕ፣ ስማዕ። ረይ። ጥውይ በል ከይትጸድፊ ካብኡ። ኣብያ ጠናዕናዕ ትብል። ጥውይ በል ናብዚ። ርብቃ፣ ጥውይ። ኮምጁ። ኮምጁ፣ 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 ጥውይ በል። እወ። ኣይ፣ ኮሜዲ ብዙ ግዜ ዝሓሊፉ ኣሕዋት፣ ብበዓል ሱዙኒኖ ሓሊፉ፣ ስሒቕና ኣብዚ ይሓልፍ። እሺ ኣሕዋት፣ እስካብ ኣብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝርዝር ንጀምር። ኣሞይ ዓባየይ ሞኒካ ከመይ መዓረይ? ዳንኤል ተፈቲሑ ኣብ ኣስመራ። ኣየናይ እታ ዳንኤል ንገርና እንዶኒ። ዳንኤል ትጸሊም ድዩ? ትጸሊም። ትድደርፍ። ኣይ፣ እሱ ደሓን መስኪን እዩ ነይሩ ምሽቶ። እሱ ደሓን እዩ ነይሩ። ሕማቕ ኣይዛረብ፣ ገለ ይዛረብ፣ ትፍሪ ኢሉ፣ ጽልም ኢሉ። ኦይ፣ እሞ እኳ ዓፈ ተፈትሐ። እንታይ ገይሩ ደኣ ኣሲሮሞ? መንግስቲ ኤርትራ እኮ እዚኣ እኮ ጸገም ዘላቶ። ካብዚ እንድሕር ናብኡ ከይዶም ኣብኡ ክኣሰሩ። ብዛዕባ ስነ ጥበባዊ ዳንኤል እቲ ዝበሃል ዘሎ ነገር ከም ትሰምዕዎ ዘለኹም እዩ። ትማሊ ፊሊ ኣብ ቻናሉ እዚ ነገር እዚ ሓቂ ከም ዝኾነን ከም ዝተፈትሐን ሓቢሩ ነይሩ። ሞኒካ እውን ኣብቲ ዝተዛረቦ ድጊፉ ብተወሳኺ ዝተዛረቦ ነገር ኣእትይዎ ነይሩ። ኣብዚ ሕዚ ሰዓት እዚ ነገር እዚ ሓቂ እዩ እንዳበሉ እዮም ዝርከቡ ብዙሓት ሰባት። ዳንኤል ካብ ኣዲስ ኣበባ ተኣሲሩ ናብ ኤርትራ ከም ዝተመለሰ ንፈልጥ ኢና። ኣብ ኤርትራ ድማ ተፈቲሑ ብከም ትሪእዎ ዘለኹም መልክዑ ኣብ ቀረባ ግዜ ምስ ዝተመለሰ ባጡ እውን ከይቀረየ ከም ዝተራኸቡ እዚ ምስሊ እዚ ደጊፉ እዩ ዝገልጽ ዘሎ። ሓደ ሓደ ሰባት እውን ነዚ ምስሊ እዚ ድሕሪ ምርኣዮም እዚ ነገር እዚ ናይ ቀደም ከይኸውን ሕጂ ናይ ሓቂ ድዩ ደሃዩ ተረኺቡ ዝብል ሕቶ እዮም ዘልዕሉ ዘለዉ። ይኹን ደኣ እምበር እዚ ከም ትሪእዎ ዘለኹም ባጡ ቅድሚ ሕጂ ኣብ ኤርትራ ከም ዘይነበረ ኩላትና ንፈልጥ ኢና። ኣብ ቀረባ እዋን ተመሊሱ ምስ ዮናስ ማይናስ ኮይኖም ብሓደ ዝተፈላለዩ ምስልታት ይዝርግሑ ምንባሮም ንዝክሮ እዩ። ናይ ባጡ ምስሊ ርኢኻ እዚ ነገር እዚ ናይ ሕጂ ምዃኑ ንምርዳእ እውን ቀሊል እዩ። ምኽንያቱ ድማ ባጡ ኣብ ቀረባ እዋን ኣዝዩ ከም ዝገጀፈ ኩላትና ዝረኣናዮ እዩ። ሰበይቱ እዚ ነገር እዚ ናብ ማሕበራዊ ሚድያ ግልፂ ዋላ ተዘይገበረቶ፣ ኣብ ዝሓለፈ ግን ብዛዕባ ሰብኣያ ክትገጥም እንተላ ሕጉስቲ ኮይና እንዳሰሓቐት ብዛዕባ ሰብኣያ ኣብ ተቕዛሮ ዝነበረትን ተቕርቦ ዝነበረትን ግጥሚ ዝኾነ ነገር ኣብ ገጻ ይረአ ነይሩ። ብዙሓት ሰባት እውን ሰብኣያ ኣብ ሕማቕ ኩነታት ኣበይ ከም ዘሎ ዘይፍለጥ ኮይኑ እንታይ ኮይና እያ ከምዚ ኢላ ትስሕቕ ዘላ ብዛዕባኡ እንዳተዛረበት ዝብሉ ሰባት ነይሮም እዮም። እዚ ነገር እዚ ስለ ዝሰምዐት ኣስሒቕዋ ኣሐጒስዋ እውን እዚ ነገር ኣብ ገጻ ዝረአ ዝነበረ ጽቡቕ ነገር ናይዚ ነገር እዚ ውጽኢት ክኸውን ይኽእል እዩ እዮም ዝብሉ ዘለዉ። እሺ ኣሕዋት፣ ካብ ምቕጻል ድማ ዳዊት ንዲያና እንታይ ይብለና ኣሎ? ደንጊጻ ሲ ትምለስ እዩ ዝመስለኒ ነይሩ፣ ናባይ ተመሊሳ ትመጽእ ይመስለኒ ነይሩ ይብሎ። እስቲ። ቁሩብ ደንጊጻ ስትምለስ ደኾን ይብል ይሓስብ ነይረ። ኣዋልድ የናቕጸና እዩ፣ መሊሱ እዩ ደናቕጸና፣ ከምኡ ዓይነት መሊሱ እዩ ደናቕጸና። ዳስዋ ርሒቓትካ መሊሳ ዓዲ ቀይራ። እዋ። ብምሒር ጽላኣት ዓዲ ከም ትቕይር ጌርካ። ወለ ሕጂ ብጽላኣት ናተይ ኣትከውን ትኽእል እያ መዳ። ሕጂ ደኣ ገጢመክን እኮ ኩሉ ብኮ ከንገለጽኒ ኖርማል ጓል ሲ በንጻሩስ ከም ክትጸፍዓ ከማን ኣለካ ናባኻ ክትቀርብ እንድሕር ተኾይና ዝብል መደምደምታ እየ በጺሐ ዘሎ። ማራ ኣራዳ እየ ተቐይረ ዝገርመኪ። ናይ ብሓቂ I can see that. እሺ በርቀት። ያ ኣራዳ ኣራዳ። ሕጂ ዶ ይሐ ግን ዶ ፉፉ ገለ ትእክል ዶ? ሲሪየስ ሕጂ ሲሪየስ ሕቶ። ከመይ ደኣስ? እንታይ ክትዛረብ ዘለኻ? እሞ ልዕሊ ናይጀርያውያን ናይ ናይጀርያ ባህሊ ስንስሕ ተኽብርዮ ማለት እዩ። ናይጀርያ ናይ ሰብኣይ። ነይ ብሲሪየስ ክሓተኪ ሲሪየስ ሲሪየስ ኣዱ እዚ ሰብ እንዴት ወሰኽና ታንኪ ውይ ቲቲ እንድያ። ቲቲ ወንጫል። ቲተይ። ደሓን ዶ? ሶሪ ከዓ ሶሪ ሶሪ ካልእ ሰብ መሲልና ኣብዚ ነይረን ምሳና ሲ ከም ገለ ዓይነት ዝኾና ሰባት ሰን መሲልን ሶሪ። ኖ ኣነ ዴቪ ዓይኒ ሰላም ዴቪ። ኣብ ቦስቶን ኢና። ቤላ ሰላም ደውልካ። ኣብ ቦስቶን ህይወት ገለ። ጽቡቅ ከመይ ኣለኻ? እንታይ ደኣ ጸቢቕካ ዴቪ? ቲተይ ቆንጆ እንታይ መሳላ። በቃ ገዲፈዮ በቃ ንዓኹም ክብል ገዲፈዮ ጋይስ። ቲተይ ቆንጆ እንታይ እሞ ኣለና በስ ንነብር። ያ ጸቢቕካ። ወዲ ዓዶም ጉድ ገይርና። መን እዩ? ቦግ ኣቢልኒ ሽላ ቦግ የብሎ። የጋጥም እዩ እንታይ እሞ ገለ ነገርስ ክፍትን። ሕጂ የውፀልካ እንዲ። ኣብዚኣ ከዓ ሓደ ሰብ እንታይ ይሓተካ ኣሎ መሲልካ? ጥልመት ንዓኻስ እንታይ እዩ ይብለካ ኣሎ? ጥልመት። ጥልመት ንዓይ ጋንሳም እዩ። ጋንሰም እንታይ ንዓኻ ኢልክ ባሕተት እዮ በጃኺ? ጸልማት፣ ሓዊ፣ ህቦብላ፣ እሳት፣ ውሑጅ፣ ቃላይ፣ ወሓዚ እንታይ እሞ ክብሎ እየ? ጥልመት ንዓይ ዲጋ እዩ በቃ። ኣብ ኢትዮጵያ ዘሎ ኩነታት ናበይ ከምርሕ ይኽእል? ኣብ ልዕሊ ኤርትራ ክህልዎ ዝኽእል ጽልዋኸ? ኣነ እኳ እታ ሕቶ ተውጻኹማ ምሓሸ ምበለኩም ነይረ ሓሲበ ነይረ። ምክንያቱ ኣርባዕተ ፊደላት ዘለዋ ኣክሮኒም ኣላትኒ። ሰነፍ፣ ነዳይ። ትከታተለኒ ኣለኻ? ሰነፍ፣ ነዳይ፣ ስሱዕ ኣብ መወዳእታ። ሰነፈ ነዳይ ኣብ መወዳእታ ከምዚ ዝኣመሰለ ኣጀንዳ ሰሪዑ ነዚ ህዝቢ እዚ ኣብ ህውከት ክእቱ ተኣዊጁ ዘሎ ኲናት ናይ ብሓቂ ዘገርም ነገር እዩ። ትገርም፣ ከምኡ ዘገርም ነገር ሰሚዕና ኣይንፈልጥን። ርኢና ብዙሕ ነገር እሞ ስርዓታት ኣብ ኢትዮጵያ ዝመፁ ነበሩ፣ ኲናታት እውጁ ነይሮም እሞ ከምዚ ተሰሚዑ ዝፈልጥ ነገር። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።